እቲ ዘሰንብድ ሓድሽ ዓለማዊ ስርዓት ተቓሊዑ። ከም ነፋሒቶ ዝቀያየር ዘሎ ስርዓት ዓለም ንምግጣም ዝሕግዙ ተረርትን ኣገደስትን መትከላት ብሬይ ዳልዮ። ንሎሚ ብሬይ ዳልዮ ዝተባህለ ፍሉጥ ኣፍቃርን መስራቲ ብሪጅዋተር ኣሶሲዬሽን ዝተጻሕፈ፣ ከም ነፋሒቶ ዝቀያየር ዘሎ ስርዓት ዓለም ንምግጣም ዝሕግዙ መትከላት፣ Principles of Changing World Orders፣ ክንድህስስ ኢና። ሰናይ ምክትታል። ዳልዮ ኣብ መጽሓፉ ንምዕባለን ንውድቀትን ሃገራት፣ ንዓለምና ዝጸሉ ቁጠባዊ ዑደታትን ንመጻኢ ብኸመይ ንዳሎ ከረድኣና ብዝኽእል ቅርጺ ብዝርዝር ኣቕሪብዎም ኣሎ። ትንታኔ ሬይ ዳልዮ ክለሰ ሓሳባዊ ጥራይ ዘይኮነስ፣ ኣብ ታሪኽ መሰረት ብምግባር ንልዕሊ 500 ዓመታት ዝጸንሐ መረዳእታ ከም ምዕባለን ውድቀትን ሮማን ኢምፓየር ካልኦትን መወከሲ ዝገብር እዩ። ዓለማውያን ልዕለ ሓያላት ሃገራት፣ ሱፐር ፓወርስ፣ ገሚትካ ክግመት ዝከኣል ኣካይዳ ቅዲ ዕብየት፣ ዕብለላ፣ ምንቁልቋልን ምትኽኻእን ከም ዝኽተላ ይምጉት። እዚ ዓቢ ዑደት፣ the big cycle ኢሉ ዳልዮ ዝጽውዖ ቅዲ እዩ። ገለ ሃገራት ስለምንታይ ከም ዝስስና፣ ገለ ኸኣ ስለምንታይ ይወድቃ ንምግላጽ ይሕግዝ። ንሎሚ ድማ እተን ቀንዲ ርድኢታቱ ምርኩስ ብምግባር ንዓና እንታይ ትርጉም ከም ዘለወን ሓቢርና ክንርኢ ኢና። ዓቢ ዑደት ኣህዛብን ቁጠባን። ዳልዮ ታሪኽ ዓለምና ይደጋገም እዩ ዝብል እምነት ኣለዎ። ዓበይቲ ዓለማዊ ሓይልታት ድማ ብገምጋም ካብ 75 ክሳብ 100 ዓመት ክጸንሕ ዝኽእል ዑደት ምዕባለን ውድቀትን ኣለወን ይብል። እዚ ዑደት ምዕባለን ውድቀትን ኣብዚ ዝስዕብ ረቋሒታት መሰረት ዝገበረ እዩ። ቁጽሪ 1፣ ቁጠባዊ ሓይልን ምህዞን። ቁጽሪ 2፣ ወተሃደራዊ ሓይሊ። ቁጽሪ 3፣ ምውህላል ዕዳ። ቁጽሪ 4፣ ዘይምዕሩይነት ሃብቲ። ቁጽሪ 5፣ ማሕበራዊ ምርግጋእ ወይ ግርጭት። ሓንቲ ሃገር ኣብ ናይ ምዕባለ ምዕራፍ ምስ እትህሉ፣ ብምህዞን ስነ ምግባርን ወይ ከዓ ዲስፕሊን ፍርያምነታ ተብዝሕ። ኣብ እትህብትመሉ ግዜ ግን ልዕሊ ዓቐን ወጻኢታትን ዕዳን ተብዝሕ እሞ፣ ኣብ መንጎ ሃብታማትን ድኻታትን ዘሎ ፍልልይ ይዓቢ። ቀጺሉ እውን ውሽጣዊ ግርጭታት እታ ሃገር የንቆልቅል። እቲ ህዝቢ ይዳኸምን ኣብ ናዕቢ ይኣቱን። በዚ ነገራት እታ ሃገር እንዳንቆልቆለት ትኸይድ። ብኣንጻሩ ኸኣ ካልእ ሃገር ንኽትዓብን ክትዕብልልን ባብ ዝኸፍት እዩ። ደረጃኣ ኸኣ ንኻልእ ሃገር ሓሊፋ ትህብ። ዳልዮ፣ ኣሜሪካ ኣብዚ እዋን እዚ ከምተን ዝሓለፋ ልዕለ ሓያላን ሃጸያዊ ግዝኣታት ሃገራት ሆላንድን እንግሊዝን ተመሳሳሊ መስመር ብምኽታል ኣብ ዳሕረዋይ ደረጃ ውድቀት ከም ዘላ፣ ቻይና ድማ ኣብ ምዕባለ ከም ዘላ ይምጉት። ሽዱሽተ ደረጃታት ምዕባለን ውድቀትን ሓንቲ ሓያል ሃገር ንመልከት። ዳልዮ፣ ዓበይቲ ሃገራት ሽዱሽተ ጽኑዕ ኣዕኑድ ናይ ዕብየት ዑደት ይኽተላ ይብለና። ቁጽሪ 1፣ ምምጻእ ሓዱሽ ስርዓት። ሓንቲ ሃገር ብሓያል መሪሕነት፣ ስነ ምግባርን ቁጠባዊ ዕብየትን ክተዕቢ ይሕግዝ። ቁጽሪ 2፣ ሰላምን ብልጽግናን። ምርግጋእ ሓንቲ ሃገር ቅልጡፍ ናይ ምዕባለን ምህዞን ሃብትን ባይታ ይፈጥረላ። ቁጽሪ 3፣ ዝለዓለ ብራኸ ናይ ሓይሊ። እታ ሃገር ኣብ ዓለማዊ ንግድን ፋይናንስን ወተሃደራዊ ጽልዋን ትዕብልል። ቁጽሪ 4፣ ቁጠባዊ ዕብየትን ዘይምዕሩይነት ሃብትን። ዝተረኸበ ቁጠባዊ ዕብየት ልዕሊ ዓቐን ምትእምማን ይፈጥር እሞ፣ ቁጠባዊ ግምታት እናወሰኸ ናይ ዜጋታት ዘይምዕሩይነት የስዕብ። ቁጽሪ 5፣ ውሽጣዊ ቃልስን ግዳማዊ ብድሆታትን። ፖለቲካዊ ምፍልላይ፣ ልዑል ዕዳ፣ ማሕበራዊ ናዕብን ንሓንቲ ዓባይ ሃገር ብቕልጡፍ ክትደክም ካብ ዝገብራ ባእታ እዩ። ቁጽሪ 6፣ ለውጢ ወይ ዳግመ ምትዕርራይ። ቁጠባዊ ቅልውላው፣ ኲናት ወይ ካልእ ዓበይቲ ፍጻመታት ነታ ሃገር ዳግመ ውዳበ ክትገብር ይግድዳ እሞ፣ መብዛሕትኡ ግዜ ድማ ዓወት በተን ሽዑ ዝግስግሳ ዘለዋ ሓያላት ሃገራት ይዕብለል። ዳልዮ፣ ኣመሪካ ኣብዚ እዋን እዚ ኣብ ሓሙሻይ ደረጃ ከም ዘላ ይገልጽ። ከብርህ ከሎ ኸኣ፣ እቲ ዘሎ ውሽጣዊ ፍልልይን እናወሰኸ ዝኸይድ ዘሎ ዕዳን ሓያል ዓለማዊ ውድድር እንድሕር ቀጺሉ፣ መዛግብቲ ታሪኽ ከም ዝሕብሩና፣ ዓቢ ዳግመ ምትዕርራይ ክህሉ ከም ዝኽእል የተንብህ። ተራ ዕዳን ሕትመት ገንዘብን ከመይ ይመስል? ሓደ ካብቲ ህጹጽ መጠንቀቕታ ዳልዮ ብዛዕባ ልዕሊ ዓቐን ዕዳን ምጉዳል ዋጋ ባጤራን እዩ። ኣብ ታሪኽ ሓያላት ሃገራት በዚ ዝስዕብ ምኽንያታት ይዳኸማ እየን። ሓደ፣ ካብ ዓቕሞም ንላዕሊ ምልቃሕ። ክልተ፣ ዕዳ ንምሽፋን ብዙሕ ገንዘብ ምሕታም። ሰለስተ፣ ዋጋ ባጤርኦም ምጉዳል፣ ናብ ዝቕባበን ዓለማዊ እምነት ምጥፋእን ከም ዘስዕብ እዚ ጽሑፍ የነጽር። ዳልዮ ከም ኣብ 16 ክፍለ ዘመን ዝነበረ ናይ ሆላንድ ባጤራ ዳች ጊልደር፣ ኣብ መጀመርታ 19 ክፍለ ዘመን ዝነበረ ፓውንድ ናይ ዓባይ ብሪጣንያ ገንዘብ፣ ሎሚ ድማ ዶላር ኣመሪካ ዝኣመሰሉ ታሪኻዊ ኣብነታት ብምጥቃም፣ ነተን ብቁጠባ ኣዝየን ሓያላት ሃገራት ዝኾና ከይተረፈ ናይ ውድቀት የምርሐን ከም ዘሎ የረድእ። ብሓጺሩ፣ ሓንቲ ሃገር ኣብ ልቓሕ ካብ መጠን ንላዕሊ ምስ እትምርኮስ፣ ብብዝሒ ባጤራ ምስ እትሕትምን ቁጠባኣ ዘይርጉእ ይኸውን፣ ዓለማዊ ሓይላ ኸኣ ይንኪ። ለውጢ ዓለማዊ ሓይሊ ካብ ኣሜሪካ ናብ ቻይና። ዳልዮ፣ ቻይና ናይ ሓደ እናዓበየ ዝኸይድ ዘሎ ሃጸያዊ ግዝኣት ኣካይዳ ትኸይድ ከም ዘላ ይእንፍት እዩ ዝብል ትዕዝብቲ ኣለዎ። እዚ ማለት ኣብ ቴክኖሎጂ መሰረትን ልምዓትን ብብዝሒ ወፍሪ ምግባር፣ ወተሃደራውን ዓለማውን ጽልዋ ምስፍሕፋሕ፣ ቁጠባውን ፖለቲካውን ስርዓታት ተሐይል ብምህላዋ፣ ብኣንጻሩ ድማ ኣሜሪካ ኣብነታት ናይ ምንቁልቋል ኣካይዳ ተርኢ ኣላ ይብል። ገለ ካብኡ ፖለቲካዊ ፍልልይን ማሕበራዊ ናዕብን እናወሰኸ ይኸይድ ኣሎ ይብል። እናዓበየ ዝኸይድ ዘሎ ሃገራዊ ዕዳ ኣብ መድረኽ ዓለም እናደኸመ ዝኸይድ ዘሎ ጽልዋ ብምዕዛብ፣ ንሱ ቅጽበታዊ ምውዳቕ ኣሜሪካ እኳ እንተዘይተጸበየ፣ ነዞም ኣቐዲምና ዝረኣናዮም ጉዳያት ኣሜሪካ ቆላሕታ እንተዘይገራትሉ ግን፣ ከም መሪሕ ልዕለ ሓያላን ሃገራት ዓለም ዘለዎ ቦታ ናይ ምስኣን ሓደጋ የንጸላልዋ ኣሎ ኢሉ ይእምን። ንሕናኸ ከም ዜጋታት ከመይ ጌርና ነዚ ዝቕየር ዘሎ ስርዓት ዓለም ንዳለወሉ? ሓቢርና ንርኣዮ። ስለዚ እንታይ ክንገብር ንኽእል ዝብል ሕቶ፣ ዳልዮ ንኽመጽእ ዝኽእል ለውጢ ንውልቃውን መንግስታውን ትካላት ዝኸውን ግብራዊ ስትራተጂ ዝበሎ ኣብ ኣርባዕተ ከፊሉ ይመክር። ቁጽሪ 1፣ ብዙሕነት ወፍሪ፣ ዳይቨርሲፋይ ኢንቨስትመንት። ሓደጋ ንምንካይ ዘለካ ሃብቲ ወይ ትሕዝቶ ኣብ ዝተፈላለየ ዓበይቲ ሃገራትን ንብረትን ባጤራን ኣውፍሮ። ቁጽሪ 2፣ ታሪኽ ዓለማዊ ቁጠባ ርድኢትና ከነዕቢ ይግባእ። ቁጠባዊ ታሪኽ ምጽናዕ ቅልውላው ቅድሚ ምምጽኡ ኣቐዲምና ክንግምትን ውድቀታት ከነወግድን ይሕግዙና። ቁጽሪ 3፣ ንምህዞን ኣፍራይነትን ቀዳምነት ምሃብ። ኣንደርስታንዲንግ ሂስቶሪካል ፓተርንስ። ሃገራትን ውልቃዊ ትካላት ንግድን ካብ ዕዳን ጽግዕተኝነትን ናጻ ኮይኖም ኣብ ፈጠራ ሓቀኛ ትርጉም ወይ ከዓ ዋጋ ዘለዎ ነገራት ከድህቡ ኣለዎም ይብል። ቁጽሪ 4፣ ተዓጻጻፍን ተጻዋርነትን ዘለዎ ኩን። ንዓበይቲ ቁጠባውን ፖለቲካውን ለውጥታት፣ ንሓደስቲ ዓለማዊ መሓውራት ስልጣን ድሉው ምዃን። ዳልዮ፣ ቁጠባዊ ዑደት ዘይተርፍ እኳ እንተኾነ፣ እቶም ብጥበብ ዝዳለዉ ሰባት ኣብ እዋን ዓቢ ለውጢ እውን ከይተረፉ ክስስኑ ከም ዝኽእሉ ኣትሪሩ የስምረሉ። መደምደምታ። ዝቕየር ዘሎ ስርዓት ዓለም ንምግጣም ዝሕግዙ መትከላት ንምርዳእ ሬይ ዳልዮ ምዕባለን ምውዳቕን ዓበይቲ ሓይልታት ታሪኻዊ ፍኖተ ካርታ ኣቕሪቡልና ኣሎ። መልእኽቱ ኸኣ ንጹር እዩ። ዓለም ትቕየር ኣላ። ጽልዋ ኣመሪካ እናጎደሎ፣ ጽልዋ ቻይና እናዓበየ ይኸይድ ኣሎ። ከምኡ እውን ቁጠባዊ ዘይምርግጋእ ይዓቢ ኣሎ። ስለ ዝኾነ ኸኣ እቶም ታሪኽ ኣጽኒዖም ዝቐርቡ ሰባት ናይ ዓወት ዕድል ግድን ክህልዎም እዩ። ነዚ ቅድታት ወይ ባህርያት ንምርዳእ ከም ህዝቢ ይኹን ውልቀ ሰባት ንመጻኢ ተዳሊና በሊሕ ቁጠባዊ ውሳኔታት ክንገብርን ሓያል ንግዳዊ ትካላት ክንሃንጽን ክሕግዘና ይኽእል። ስለ ግዜኹም የቐንየለይ። ብዛዕባ ዝቕየር ዘሎ ስርዓት ዓለምን ኣብ ህይወትና እንገብሮ ውሳኔታት ሓጋዚ ክኸውን ዝኽእል ርድኢት ዝህብ ግዜ ጸኒሕና ክኸውን ተስፋ ይገብር። ክቐርብ ኣለዎ ትብልዎ ኣርእስቲ ኣብ ኮመንት ብምጽሓፍ ክትሕብሩና ይላቦ። ነዛ ናይ ዳልዮ መጽሓፍ ጸሚቖ ዘቕረብኩልኩም ሓውኹም ቲኬኤ። ኣብ ዘለኹሞ ሰላም።